سلام كمي تغنيو فتوات تختاتلت مستيات علم أبنايلوم مدبنا أب علمنا كاب زلوا أزي أقرام جغرافياوي أقمامت أزلوان هاجرات حانتن زخانتن نبزحات بخمي هاجر كتكون كم زخالت حنك الحنكليتين اتخونو من أقراميت هاجر بجماجم بحرة بحزات انسساتاتا كم أون باتي تقبل قاشا زخون هزبات تفلت كابزك أربع جزي جميرو دما أوروبا عندك أنستيو أفريقاين منعسين مركب ببزحي زخداء مأكل توريزم سيكس كوينان زلا كنتا كينته تباهيلو بزعبا زفلت ببارنت ناو أمريكا استوسد زي غاز هاجر زخونه من اسين نمدهساس ناو هاجر غامبيا غصنا قنعنا لنا سناي مكتتال أب عالمنا كاب زلوا أزي أقرام جغرافياوي أقمامت أزلوان هاجرات غامبيا حانتيا بخميل أولاوي تاجر كتكون كم زخالتون نبزحات زقرميو أب جاف كفال معراب أفريقيا تركب غامبيا أب كند مريت أفريقيا مالت دما نكم بعل سيشلس أمسلا بوك يانوس تخابات دسيتات هاجرات كي كاتتكا نئيسواتين جبوتنا خاتلا اتا زناست هاجر أفريقيا تقلال صفحات دما 10,395 تربيعيت كيلومتر بيلي يخون بزيكاتي بشنخ معراب مس أتلانتيكا وكيانوس تداوبو بخلو كالئ مأزناتا بسنغال زتخابت غامبيا أو سناسن 400 كيلومتر زنوحاتو ربا غامبيا زتمسرتت هاجرع نماب غامبيان سنغال نمردا حاد زسحق زلو انسسا أب أمرهم سألو أسنانت انسسا غامبيا كتكون كلا اتسترف رأسون أكلاتون دما سنغاليا إذن هاجرات كم زعينت جغرافياوي أمامت أكلوان زجبرة مس بعداوي مجزات فرنسان إنجليزن بغتا زت أساس سركينو تنحيلنا بسفيحو كندسوسينا كمزي أبسألن عزبو زلنا غامبيا أبغون ربا غامبيا استمسرتت هاجرة اتماكل جغرافة هاجر زخانة ربا غامبيا كا عملو زرقحو غونو لمو نحرشا زخون مريت زفت أرخينو نغامبيا دما نمسمر مقعازيا نمقفاف عسان مسنعوي أجلجلوتن يتقما جغرافياوي أقمامت غامبيا بجماجم بحري بنوي حروبان سعر سافانا بزلو لمو مريتن استملأيو حفشاوي كنتات عير زهاجر مو زبال خينو كورحات سنة كساب تقمت دما زناب زنبلوم وقت تاتيوم كاب حدار كساب قنبت زلو أوارح كا زحل جنكا درق وقتي ولد صفحاتهم نشتين تخنة غامبيا بهاجراو باركتاتن بخم أبوكوز أمثلو انسساتات زقدام زنبرلوم حزاء تتاتان كالوت بركت زبلو تفترعويان هاب تتاتان اتفلت هاجرا غامبيا أب حموشت زوباتاتن أب حانت ممحدار كتمان استخفافلت هاجرا أبشحن شعتميتن سوسان حموشتن عام تمهرات تهاجر كم مجزات إنجليز نتأمس وتأت زتدالوت بانديرا غامبيا بناقشتو 19 شرطات زتماقلو سلستك أيح سماوون قتاليان حبرتات اللوعة اتك أي حبري نتحين سعر سافانان زوكلن كخون سماو حبري نروبا غامبيا قتاليا دما نلموع نحرشا مريت تهاجر يوكل اتوم أما أكلتا بانديرا زلو 19 شرطات دما أمانغو هزبتات غامبيا نزلو سلامن حدنتن يوكلو تاريخ هاجر غامبيا كابتا أكل كم إمبايرات مالن سونغهاين زعمسلو حيالان انتوين إمبايرات معرب أفريقيا زنبرت اللوجيزيز جمر انتاو تاريخيو أب 15 كفل زمن بورتوغالوين دهسستين مجمرتا أوروبيان كوينم ناب هاجر غامبيا كمت انكلو نعوم سعيوم دما انجليزاوين أب 19 كفل زمن نتكبابي كم حدرو جمرو غامبيا أب جزي سجر أتلانتيك نقد باريا
ቀንዲ መበገሲት ቦታ ዝነበረት እያ ሩባ ጋምቢያ ድማ ነቶም ኣብቲ ከባቢ ብባርነት ተታሒዞም ዝነበሩ ባሮት ካብ ማእከል ምዕራብ ኣፍሪቃ ናብ ገማግም ኣትላንቲካዊ ውቅያኖስ ካብኡ ቀፂሉ ናብ ኣሜሪካ ንምጉዓዓዞም ወሳኒ መንገዲ ኮይኑ የገልግል ነበረ ኣብ ዙርያ ሩባ ጋምቢያ ዘሎ ከባቢታት ድማ ባሮት ምዕራብ ኣፍሪቃ ናብ ንኣሽቱ ጀላቦ ዝፀዓንሉ ቦታ ነበረ እቶም ባሮት ድማ ናብቲ ኣብ ሜክሲኮ ዝርከብ ዝነበረ መደበር መውፅኢ ማዕድናትን ሕርሻታት ሽኮር ካሪቢያንን ይውሰዱ ነበሩ ካብ 17 ክሳብ 18 ክፍለ ዘመን ኣብ ዝነበረ ዓመታት ከኣ ዓመታዊ ናብ 5000 ዝጽጋዕ ብዝሕ ዝነበሮም ባሮት ካብ ጋምቢያ ናብ ኣሜሪካ ይላኹ ነበሩ ኣብ ግዜ መግዛእቲ ሃገራት ኤውሮጳ እንግሊዛውያን ነቲ ካብ ሩባ ጋምቢያ ንታሕቲ ወይ ንሸነኽ ደቡብ ዘሎ ጸኒሑ ሃገረ ጋምቢያ ዝተባህለ ከባቢታት የመሓድሮ ነበሩ ፈረንሳውያን ድማ ነታ ጸኒሓ ሴኔጋል ዝተባህለት ሃገር ይገዝእዋ ነበሩ እዘን ክልተ ገዛእቲ ሃገራት ድማ ዶባተን ኣብ ሩባ ጋምቢያ መሰረት ብምግባር ብሰሜንን ደቡብን ናይቲ ሩባ ክሳብ 10 ኪሎሜትር ክዝርጋሕ ተሰማምዓ በዚ ምኽንያት ከኣ ጋምቢያ ነዝሎሚ ሒዛቶ ዘላ ፍልይ ዝበለ ጂኦግራፊያዊ ቅርጺ ክትሕዝ ኪኢላ 18 ለካቲት 1965 ዓመተ ምህረት ጋምቢያ ካብ መግዛእቲ እንግሊዝ ሓራ ኮይና ከም ሃገር ዝተመስረተትሉ ዓመት ኮይኑ ሰር ዳውዳ ጃዋራ ድማ ቀዳማይ ፕሬዝደንት ተሃገር ክኸውን ካለ እቲ ብዳውዳ ዝምራሕ መንግስቲ ቁጠባውያን ብድሆታት እኳ እንተነበሮ ኣብ ዝቐጸላ 30 ዓመታት ግን ኣብ ተሃገር መጠናዊ ምርግጋእ ክፈጥር ክኢሉ ነይሩ ኣብ ሓምለ 1994 ዓመተ ምህረት ግን እቲ ብያህያ ጃሜህ ዝተመርሐ ወተሃደራዊ ዕልዋ መንግስቲ ንመንግስቲ ዳውዳ ኣልዩ ክሳብ 2017 ዓመተ ምህረት ዝጸንሐ ውልቀ ምልካዊ ስርዓተ ምሕደራት ተኸለ ኣብ 2016 ዓመተ ምህረት ፕሬዝደንት ያህያ ጃሜህ ብመወዳድርቱ አዳማ ባሮው ኣብ ፕሬዝደንታዊ ምርጫ ተሳዒሩ ዋላ እኳ እንተነበረ ኣብቲ መጀመርታ ውጽኢት ምርጫ ተቐቢሉ ብሰላማዊ መንገዲ ስልጣኑ ከረክብ ፍቃደኛ ይነበረን ኣብ መወዳእታ ግን ኣብቲ ከባቢ ዝርከባ ብኢኮዋስ ዝፍለጣ ጎራብቲ ሃገራት ብዝሕደረኦ ጸቕጥን ወተሃደራዊ ኪዳን መስሪተን ካብ ስልጣኑ ከኣሊኦም ምዃነን ድሕሪ ምፍርሐንን ኣብ ጥሪ 2017 ዓመተ ምህረት ናብ ሃገረ ኢኳቶሪያል ጊኒ ሃደመ እዚ ድማ ኣብ ታሪኽ ጋምቢያ እቲ ናይ መጀመርታ ሰላማዊ ምስጋር በትረ ስልጣን ኮይኑ ተመዝገበ ሎሚ ጋምቢያ ኣብ ቁጠባዊ ምምሕያሻት ዲሞክራሲያዊ ምሕደራን ሃገራዊ ሓድነትን ልዑል ኣተኩሮ ብምግባር ኣብ ስራሕ ትርከብ ሃገራ ጋምቢያ ፕሬዝደንታዊ ሪፓብሊክ ኮይና ፕሬዝደንት ተሃገር ድማ ከም ርእሰ ምሕደራን መራሒ መንግስትን ብምዃን የገልግል 58 ኣባላት ዘለዎ ሕጊ ዘقوم ተላዚቡ ባጀት መንግስቲ ዘጽድቕ ሃገራውያን ብድሆታት ከም ኣርእስቲ ልዒሉ ዝመያየጥ ዓለም ለኻውያን ዝምድናታት ዘከናውን ናሽናል ኣሰምብሊ ዝበሃል ባይቶ ድማ ኣለዋ ንልዕሊ 20 ዓመታት ኣብ ትሕቲ ውልቀ ምልካዊ ስርዓተ ምሕደራ ያህያ ጃሜህ ዝተመሓደረት ጋምቢያ ምስ ምህዳምቲ ፕሬዝደንት ካብ 2017 ዓመተ ምህረት ጀሚራ ናብ መንገዲ ዲሞክራሲ ዝተጸንበረትን ክትመስል ኣብ ምምሕያሽ ፖለቲካዊ ኣቃውማን ዲሞክራሲያዊ መምርሒታት ኣብ ምጽዳቕን ጻዕርታት ተካይዳላ ርእሰ ከተማ ጋምቢያ ዝኾነት ባንጁል ኣብ ቱሩባ ጋምቢያ ናብ ኣትላንቲካዊ ውቅያኖስ ዝጽንበረሉ ደሴት ሴንት ሜሪ እትርከብ ከተማያ እዛ ናብ 35000 ዝጽጋዕ ብዝሒ ህዝቢ ዘለዋ ማእከል ፖለቲካን ቁጠባን ጋምቢያ ዝኾነት ከተማ ዘለዋ ብዝሒ ህዝቢ ኣብ ኣፍሪቃ ካብ ዘለዋ ውሑድ ህዝቢ ዘለወን ርእሰ ከተማታት ሓንቲ ይገብራ ከተማ ባንጁል ወላድኣ ንእሽተይ ስፍሓት ዘለዋ ከተማ እንትኾነት መናሃርያ ንግዲ ባዕዳውያን ገዛእቲ ዝነበረት ብምዃና ግን ታሪኻዊ ስም ዘለዋን ጻዕቅ ነበርቲ ዝረአያን ወደባዊት ከተማያ ቀንዲ ምልክታት እዛ ከተማ እቲ ነታ ኣብ 1994 ዓመተ ምህረት ዝተኻየደ ዕልዋ መንግስቲ ንምዝካር ተባሂሉ ዝተሃንጸ ኣርክ 22 ተባሂሉ ዝጽዋዕ ሓወልትን እቲ ብዕሙር ምንቅስቓስ ናይ ሰባት ዝፍለጥ ማእከል ዕዳጋ ኣልበርትን ገለ ክጥቀሱ ዝኽእል እዮም
ቁጠባ ሃገረ ጋምቢያ ብቐንዱ ኣብ ጽላታት ሕርሻን ቱሪዝምን ከምኡውን ካብ ዲያስፖራ ናብታ ሃገር ኣብ ዝለኣኽ ገንዘብ እዩ ዝምርኮስ። ኣብታ ሃገር ካብ ዝፈርዩ ቀንዲ ኣካል ሩዝ፣ ብልቱግን መሸላን እቶም ቀዳሞት ተጠቀስቲ ኮይኖም ኣብ ጽላት ሕርሻት ሃገር ወሳኒ ኣበርክቶ ዘለዎን ካብ ቀደም ግዜ ትሒዙ ዝፈርን ኣካል ግን ናይ ፉል ሕርሻ እዩ። ጋምቢያ ብኣማይታ ሽሓት ቶናት ዝትመን ፉል ንሰደድ እትቕርብ ሃገር ኮይና ካብ መዳይ ምግፋፍ ዓሳውን ቀሊል ዘይበሃል ቁጠባዊ ሓገዛት ትረክብ። ኣብ ገማግም ኣትላንቲካዊ ውቅያኖስ እትርከብን ሕዛእቲ እንስሳታት ዘገዳም ዝሓቆፈትን ሃገር ብምዃና ከዓ ጽላት ቱሪዝም ካልእ ምንጪ ኣታው ጋምቢያ እዩ። ካብዘን ዝሓለፋ ውሕዳት ዓመታት ጀሚሩ ድማ ቱሪዝም ሴክስ ኣካል ምንጪ ቁጠባት ሃገር ክኸውን ይረአ ኣሎ። ገለገለ ምንጭታት ከም ዝጠቕስኦ እንተኮይኑ ካብቶም ናብታ ሃገር ዝኣትዉ በጻሕቲ ልዕሊ 20 ሚእታዊት ኣብ መዳይ ቱሪዝም ሴክስ ዝተዋፈሩ ምዃኖም ይሕበር። ብዛዕባ እዚ ጉዳይ ጸኒሕና ኣብዛ ቪድዮ ብሰፊሑ ክንዕዘቦ ኢና። بمسرت بانك عالم زوطو حبريتا اب 2022 ዓመተ ምህረት ጃምላው ፍርያት ውሽጢ ሃገር ወይ GDP ሃገረ ጋምቢያ 2.3 ቢልዮን ዶላር ዝነበረ ኮይኑ እዚ መጠን ኣብዛ ሒዝናያ ዘለና ዓመት ናብ 3.2 ቢልዮን ዶላር كبيرلو $810 ዝነበረ ዓመታዊ ኣታው ነፍሲ ወከፍ ዜጋ ወይ GDP per capita ድማ ናብ ኣስታት $100 ዓብዩ። ጋምቢያን ዳላሲ ወግዓው ባንጤራ እቲ ሃገር ኮይኑ እዛ ቪድዮ ኣብ ዝተዘርግሐትሉ ግዜ $1 ኣሜሪካ ብ72 ናይ ጋምቢያ ዳላሲ ትሽረፍ ነይራ። ጋምቢያ ኣስታት 3 ሚልዮን ብዝሒ ህዝቢ ዘለዋ ሃገርያ ነቲ ካብ 34 ክሳብ 40 ሚእታዊት ካብ ብዝሒ ዜጋታታ ዝውክል ብሄረ ማንዲንካ ሓዊስካ ፉላ፣ ወሎፍ፣ ጆላን፣ ሴራሆሌን ዝበሃሉ ብርክት ዝበሉ ብሄራት ዝርከብዋ ሃገርያ። እቲ ኣብ ዘመነ መግዛእቲ ዝመፀ ቋንቋ እንግሊሽ ዋላኳ ወግዓው ቋንቋ ሃገር እንትኾነ ህዝቢ ጋምቢያ ግን ከም ማንዲንካ ወሎፍን ፉላን ዝኣመሰሉ መበቆላውያን ቋንቋታት ሃገሮም እዮም ዝዛረቡ። ሃይማኖት ምስልምና ናይ ዝበዝሐ ወይ ድማ ናይ ልዕሊ 95 ሚእታዊት ካብ ጠቕላላ ህዝቢ ሃገር ዝኽተልዎ ሃይማኖት እዩ። ውሑድ ብዝሒ ዘለዎም ናይ ክርስትናን ባህላውያን እምነታትን ተኸተልትን ይርከቡ። ጋምቢያ ንኽልተ ኣብ መዝገብ ቅርሲ ዓለም ዩኔስኮ ዝሰፈሩ ቅርስታት ሓዊስካ ብብርክት ዝበሉ ባህላውያንን ተፈጥሮኣውያንን ቅርስታታ እትፍለጥ ሃገርያ። ኣብታ ሃገር ንዘለዉ ብበጻሕቲ ፍሉጣት ዝኾኑ ቦታታት ከዓ ቀፂልና ክንዕዘቦም ኢና። ደሴት ኩንታ ኪንተ ኣብ ግዜ ስግር ኣትላንቲክ ንግዲ ባርያ ደሴት ጀምስ ተባሂሉ ዝፍለጥ ዝነበረ ናይ ሎም ደሴት ኩንታ ኪንተ ኣብ መዝገብ ቅርሲ ዓለም ዩኔስኮ ዝሰፈረ ቦታ እዩ። ኣብ እዋን ስግር ኣትላንቲክ ንግዲ ባርያ እውን ኣፍሪቃውያን ናብቲ ዝጽበዮም ናይ ባርነት ህይወት ንምጓዓዝ ጀላቡ ዝሳፈሩሉን ንመሬት ኣፍሪቃ ጠቕሊሎም ዝፋነውሉን ቦታ እዩ ነይሩ። ኣብዚ ሎሚ ግዜ ድማ ነቲ ዝሕዝን ታሪክ ዓለምናን ደቂ ሰባትን ዝኾነ ክስተት ንምዝካርን ቅርሲ ኮይኑ ናብ ወለዶታት ንኽሰጋገርን ተባሂሉ ተዓቂቡ ኣብ መቕጻል ይርከብ። ነዚ ኩንታ ኪንተ ዝብል መፀውዒ ቅድሚ ሕጂ ሰሚዕኩሞ ወይ ድማ ኣብ ፊልም ርኢኹሞ ትፈልጡ ትኾኒኹም። እተን ንድሕረ ባይታ እቲ ደራሲ ዝገልጻ ብኣሜሪካዊ ጸሓፊ ኣሌክሳንደር ሄሊ ዝተጻሕፋ መጽሓፍትን ፊልምታትን ንኣብነት መበገሲ ታሪኽን ካብዚ ካብ ኩንታ ኪንተ ጋምቢያ እዩ። እቲ ታሪኽ ድማ ብዛዕባ ሓደ ኩንታ ኪንተ ዝተባህለ ኣብ 1750 ዓመተ ምህረት ኣብዚ ኣብ ጋምቢያ ዝተወልደን ብባርነት ናብ ኣሜሪካ ተወሲዱ ኣብ 1820ታት ካብዚ ዓለም ብሞት ዝተፈልየን ጋምቢያዊ ዘዘንትዩ። እተን መጽሓፍትን ፊልምታትን ድማ ኣብ እዋን ስግር ኣትላንቲክ ንግዲ ባርያ ዝተፈጸመ ዘስካሕክሕ ግህሰት ጸለምትን ኣብ ልዕሊ ኣፍሪቃውያን ኣሜሪካውያን ዝሕደሮ ዘይቋርጽ ናይ ባርነት ምስልን ንዓለም ዘርኣያ ምንባረን ይግለጽ። ጋምቢያ ናጽነታ ድሕሪ ምርካባ እታ ኩንታ ኪንተ ዝተወለደላ ጃፉሬ እትበሃል ዓዲ ከም ዓባይ ታሪኻዊት ቦታ ተዓቂባ ትርከብ። ሪቨር ጋምቢያ ሃገራዊ ፓርክ እዚ ባቡን አይላንድ ብዝብል መፀውዒ እውን ዝፅዋዕ ሃገራዊ ፓርክ ኣብ መሬት ጋምቢያ ዝርከብ ግሩም ተፈጥሮኣዊ ጽባቐ ዝተዓደለ ሕዙእ ቦታ እዩ። እዚ ፓርክ ኣብ ምጽናት ንዝርከቡ ከም ቀይሕ ኮሎበስ ከምኡን ጊኒ ባቡን ዝኣመሰሉ ዓሌታት ህባይ ሓዊስካ ዝተፈላለዩ ዓሌታት እንስሳ ሓቂፉ ዝርከብ ሃብታም ስፍራ እዩ። ካብዚ ብተወሳኺ ንቺምፓንዚታት ናብ ተፈጥሮኣዊ መንበሪኦም ንምምላስን ንምልላዮምን ዕላማ ዝገበረ
ዝነበረ ቁጽሮም ንምብርካት ዝሰርሕ ፕሮጀክታት ነዲፉ ዝንቀሳቐስ ጉጅለ ዘካተተዩ በጻሕቲ ድማ ብዝተመርጹ ሰብ ሞያ መራሕቲ መንገድን ናይ ሳፋሪ ጉጅለታት ጉዕዞን ዳህሳስ ከካይዱ ኣብ ሩባ ጋምቢያ ናይ ምጅላብን ሃይኪንን ንጥፈታት ብምግባር ጽቡቕ ግዜ ክሕልፉን ይኽእሉ። እቲ ፓርክ መዕቆቢ እንስሳታት ዘገዳም ካብ ምዃን ሓሊፉ ታሪኻውን ተፈጥሮኣውን ቦታታት ዓድታትን ፕሮጀክታት ማሕበረሰብን ካልኦት ብርክት ዝበሉ ኣደነቕቲ ቦታታትን ዝሓቆፈዩ ከምቲ ኣቐድማ ኣቢልና ጠቒስናዮ ዝጸናሕና እቲ ካልእ ገጽላት ቱሪዝም ጋምቢያ ቱሪዝም ሴክስ እዩ። ጋምቢያ ንዝሓለፉ 20 ዓመታት ማእከል ቱሪዝም ሴክስ ኮይና ዝጸንሐትን ስማ ምዝኣነዋሪ ተግባር ኣተኣሳሲሩ ክልዓል ዝጸንሐን ሃገርያ። እዚ ተግባር ኣብ መወዳእታ ቴስዓታት ዝጀመረ ኮይኑ ኣጀማምርኡ ድማ ናይ ጉዕዞ ኤጀንሲታት እንግሊዝ ኣብዛ ንእሽተይ ምዕራብ ኣፍሪቃዊት ሃገር ናይ ባጀት ፓኬጅ ጉዕዞታት ብምድላው ንበጻሕቲ የላልዩ ብምንባሮም እዩ። እታ ኣብ ሓደ እዋን ኣካል መግዛእቲ እንግሊዝ ዝነበረት ጋምቢያ ከዓ ካብቲ ግዜ ትጀሚሩ ንቱሪዝም ሴክስ እታ ምችእቲ ኣፍሪቃዊት ሃገር ክትከውን ካለት። ጋምቢያ ብተግባራት ቱሪዝም ሴክስ ደቂ ኣንስትዮ ፍልጥቲ ሃገርያ። ቱሪዝም ሴክስ ደቂ ኣንስትዮ ማለት ካብ ካልኦት ሃገራት ዝመጻ ደቂ ኣንስትዮ ምስ ደቂ ተባዕትዮ ጋምቢያውያን ጾታዊ ርክብ ንኽፍጽማ ናብቲ ሃገር ንዝገብርኦ ዓይነት ምብጻሕ ዝገልጽ መጸውዒ እዩ። እቲ ኣብ ጋምቢያ ንብዙሕ ዓመታት ዝጸንሐ ቱሪዝም ድማ ብቐንዱ ኣብዚ መዳይ ዝተመርኮሰ ኮይኑ እቲ ቀንዲ ጸገም ናይዚ ከዓ ኣብቲ ሃገር ንመንእስያት ዝኾኑ ኣታው ከምጽሎም ዝኽእሉ ዕድላት ብዘይ ምህላዎም መንእስያት ጋምቢያ ነዚ ተግባር ከም ምንጪ ኣታዊኦም ቆጺሮም ዓቲቦም ክሰርሕሉ ስለ ዘገድዶም እዩ። እተን ቀንዲ ተረባሕቲ ካብ ከምዚ ዓይነት ተግባር ድማ ዕድመ ዝደፍኣ ጸዓዱ ኤውሮጳውያን ደቂ ኣንስትዮ ብቐንዱ ድማ ደቂ ኣንስትዮ ናይ ቀደም ገዛኢት ጋምቢያ ዝነበረት እንግሊዝን። ነዚ ከምዚ ዓይነት ርክብ እተን ደቂ ኣንስትዮ ከም ፍቕራዊ ዝምድና ክሪኦ ዝኽእላ እኳ እንተኾና ንመንእስያት ጋምቢያ ግን ብሓጺር ኣገባብ ልዑል መጠን ኣታዊ ዘምጽኣሎም ካብኡ ሓሊፉን ህይወቶም ክቕይረሎም ዝኽእል ዕድላት ዘርሕወሎም እዩ። ሓደ ምስ ዕድመ ዝደፍአት ኤውሮጳዊት ሰበይቲ ዝምድና ዝጀመረ ጋምቢያዊ መንእሰይ ካብቲ ብሓንሳብ ግዜ ብምሕላፎም ዝወሃቦ ገንዘባዊ ሓገዛትን ዝብርከተሉ ህያባትን ብተወሳኺ እታ ጓል ኣንስተይቲ ናብ ሃገራ ምስ ተመልሰት እውን ሓሓሊፉ ወይ ድማ ወርሓዊ ገንዘብ ክትልእኸሉ ትኽእል። ሓደ ግዜ ድማ ብመልክዕ ስፖንሰር ወይ ናይ መርዓ መስራሓት ናብ ሃገራት ኤውሮጳ ዘእትዎ ቪዛ ክረክብ ክትሕግዞ ትኽእል። ኣብዛ ኣርስቲ ሓደ ኣብ ከምዚ ዓይነት ንጥፈታት ዝተዋፈረ መንእሰይ ንሓደ ማዕከን ዜና ዝሃቦ ሓበሬታ ምስ እንጠቅስ ህይወትካ ክትቅይር ብጃልባ ናብ ኤውሮጳ ክትኣቱ ደሊኻ ገንዘብ ምትእኻል ምስ ኣብይካ ምስተን ናብዚ ዝመጻ በጻሕቲ ዝምድና ትምስርት። ብድሕሪኡ ኤውሮጳ ከእትወካ ዝኽእል ትኬት ንምርካብ ዕድልካ ትፍትን ይብል። እዚ ተግባር ንብዙሓት መንእስያት ገንዘብ ዝረኽብሉ ምንጭ ጥራይ ዘይኮነ ህይወቶም ንምቕያር እውን ከም ሓደ ዓብ ዕድል ዝቆጽርዎ ኣጋጣሚ ከም ዝኾነ ዘርኤና እዩ። እቶም መንእስያት መብዛሕትኡ ግዜ ብስርሖም ዘይሓፍሩን ኩርዓትን ኮይኖም ነቲ ባምስተር ብዝብል ቅጽል ስም ዝጽውዕዎ ስራሕ ከም ናይ ውልቅ ቢዝነስ ከም ዝርእዎ እውን ይዛረቡ። ካብቶም ኣብዚ ንጥፈታት ቱሪዝም ሴክስ ቀንዲ ማእከላት ዝኾኑ ቦታታት እቲ ኣብ ጥቓ ኮሎሊ እትበሃል ዓዲ ዘሎ ሰኔ ጋምቢያ ተባሂሉ ዝጽዋዕ ገማግም ባሕሪ ሓደ ኮይኑ እቶም ባምስተር ተባሂሎም ዝጽውዑ ኣብ ከምኡ ዓይነት ኣነዋር ንጥፈታት ዝሳተፉ መንእስያት ብቐንዱ ዝርከብሉ ከባቢ ድማ እዩ። ኣብ ባራትን መዘናግዒ ክፍልታትን ከተማታት እቲ ሃገር ብዙሕ ግዜ ዕድመ ዝደፍኣ ጸዓዱ ደቂ ኣንስትዮ ኣብ ሕቑፎቶም ክንዲ ደቀን ዝኾኑ ኣፍሪቃውያን መንእስያት ተሸጊጠን ክሕንቅቓን ክድንሳን ምርኣይ ልሙድ ተርእዮ እዩ። ኣብ ገማግም ባሕሪ እውን ኣፍሪቃውያን መንእስያት ዝላለያ ወይ ድማ ብንኣሽቱ መንእስያት ተሓዚለን እሽሩሩ ዝብላ ጸዓዱ ኤውሮጳውያን ምርኣይ ልሙድ እዩ። ብዘይካተን ደቂ ተባዕትዮ ደልየን ዝመጻ ኣንስቲ ኣፍሪቃውያን ኣዋልድ ንምልላይ ዓሊሞም ዝመጹ ጸዓዱ ደቂ ተባዕትዮ እውን ኣለዉ። ንብዙሖም ብመንጽር እተን ደቂ ኣንስትዮ ምስ እትሪኦ ግን ኣዝዩ ውሑድ እዩ።
كابزي قرب عمتات جميرو منجست غامبيا نتوم مأكل قرص عالم يونسكو زخونو بوتاتاتن لعل 300 سوسان عليتا تعواف تهاجرن حويسكا نانسساتات زقدامن باهلاويان مسبحتن مسوطا عالم بمللاي نسمن ارستاتن تهاجر نمغيار صعرتات امغبار يركب ولا كوانز انوار تكبار نمأقاد بزحات صعرتات يكايدون تهلو غامبيا جن كساب لومي مستوم اب تايلاندن جامايكان زكايدو ناي توريزم كس نتفتات أبز مساسل درجة تسريع زلا سبسلطان تهاجر جن أزي كخون يدلينيوم بقدماي درجة توريزم سيكساب تهاجر كم زي حقا وتكباري زغطر منجست دما بستخالو متن نزوم بامستر تباهيلوم زفلتو من اسيات أبز تفلالي جزي إن هادنا كأسرو من كابو حليفو دما ناب كامبتات بملأخ تأقرم كلات أيو كم زقبر ينقر يغنن برك عند مخنيات نايزي اتبتهاجر زلو سورز سدد دخنتن كتابو دقف زقبرو عدلات زي مهلاومن بمخانو منجستي بقليلو تقاطعيرو كوجدو زخل تكبارات يمثلن ምናልባት ብዙኾነ አጋጣሚ ናብ ሃገረ ጋምቢያ ስልኪ ክትደውሉ ምስትደልዩ መእተው ኮድ ተሃገር ፕላስ 220 አቆጻጽራ ሰዓት ጋምቢያ ኣብ GMT ፕላስ 0 ዝርከብ ኮይኑ እታ ኣብ GMT ፕላስ 3 እትርከብ ሃገርና ኤርትራ ብ3 ሰዓታት ተቀድማ እዚ ማለት ኣብ ኤርትራ ሰዓት 9 ንጎ እንክኸውን ኣብ ጋምቢያ ገና ሰዓት 6 ይኸውን كبرات تخطاتلت مستيات عالم نلومي زدالنايو نهاجر غامبيا زدسس تحستو زستخطاتلكم وينيرو ابقصالي بستفلي مدب كساب نمصاكم سلام قنا